ሰላም ክቡራት ተኸታተልቲ ዳስኒ ኤክስትራ። ሎም ዓመት ክካየድ ዝጸንሐ መስርሕ ምስግጋር ተጻወቲ ብሰንኪ እቲ ዘሎ ለበዳዊ ሕማም ተናዊሑ ድሕሪ ምጽናሕ ብቕር ትማሊ ፍርቂ ለይቲ ተዓጽዩ ዘሎ ኮይኑ፣ ኣብቲ ዝነበረ ብዙሕ ኣዛራቢ ዜናታት ፈጢሩ ዝነበረ ምስግጋር ተጻወቲ ከኣ ብዙሓት ተጻወትን ክለባትን ዕዉታት ኮይኖም ወጺኦም ክትብሎም ትኽእል እኳ እንተኾንካ፣ ብዙሓት ክለባት ግና ዘንቅፈን ምንቅስቓስ ብምግባር እየን ኣብዚ እዋን ውሑዳት ተጻወቲ ዘፈርማ ከምኡ ድማ ዘየፈርማ ኮይነን ተመቒለን ዘለዋ። ኣብዛ ቻነል ከኣ ከምቲ ኣብ ዝተፈላለየ ዛዕባታት ኣተኲርና ንዛረብ፣ ንሕጂ ከኣ ኣብዚ ናይ ሎሚ ዓመት ምስግጋር ተጻወቲ ዕዉት መስርሕ ዘካየዳ ክለባት ወይ ድማ ዘካየዱ ተጻወቲ ከምኡ ከኣ ተናቒፎም ዘለዉ ካልኦት ወገናት ዝድህስስ ትሕዝቶ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ኣብ ግጥማት ፕሪምየር ሊግ ዓዲ እንግሊዝ ምስ እንርኢ፣ ኣብዚ ናይ ሎሚ ዓመት ምስግጋር ተጻወቲ ዕዉታት ኮይነን ካብ ዝወጻ ክለባት ክንጠቅስ እንድሕር ኮይና፣ ኣብ ቅድሚት እትመጽእ ክለብ እንድሕር ኣላ፣ እታ ኣብዚ ክረምቲ ብሉጽ ምንቅስቓስ ዘርኣየት ክለብ ቼልሲ እያ። እዛ ብእንግሊዛዊ ፍራንክ ላምፓርድ እንዳተመርሐት ግጥማታ ኣብ ምስልሳር እትርከብ ጋንታ፣ ኣብዚ ናይ ሎሚ ዓመት ምስግጋር ተጻወቲ ንጡፍ ዝኾነ ምንቅስቓስ ብምግባር እያ ኣገደስቲ ዝበለቶም ተጻወቲ ከተምጽእ ዝተረኣየት ኮይና፣ ወናኒ እታ ክለብ ዝኾነ ሮማን እብራሂሞቪች ከኣ ክለቡ ሎሚ ዓመት ሓይላ ብምቕራብ ዋንጫ ፕሪምየር ሊግ ክትዓትር ካብ ዝብል ሓሳብ ብዙሕ ገንዘብ ሰሊዑ ኣብ ዕድጊ ተጻወቲ ከም ዝውዕል ገይሩ እዩ ዝርከብ። ናይዚ ውጽኢት ከኣ ክለብ ቼልሲ ኣብዚ ዓመት ኣስታት 260 ሚልዮን ዶላር ወጻኢታት ብምግባር ንሓኪም ዝያሽ ካብ ኣያክስ ኣምስተርዳም፣ ካይ ሃቨርትዝ ካብ ባየር ሊቨርኩዘን፣ ቲሞ ቨርነር ካብ ሬድ ቡል ላይፕዚግ፣ ንቤን ቼልዌል ከኣ ካብ ሊስተር ሲቲ፣ ንኤድዋርድ መንዲ ድማ ካብ ፈረንሳዊት ክለብ ሬነስ እያ ኣሰጋጊራ። እታ ክለብ ከኣ ኣብዚ ሕጂ ድሮ ናብ ራብዓይ ጸወታ በጺሑ ዘሎ ግጥማት ፕሪምየር ሊግ ዓዲ እንግሊዝ ኣብ ኣርባዕተ ጸወታታት ክልተ ዓወት፣ ሓንሳብ ማዕረ፣ ሓንሳብ ድማ እታ ክለብ ኣብ ግጥም ኣንጻር ሊቨርፑል ተሳዒራ፣ ከምቲ ደገፍታ ትጽቢት ዝገበርዎ ሙሉእ ብሙሉእ ብዘይ ስዕረት ዘይቀጸለት ዘላ እኳ እንተኾነት፣ እታ ጋንታ ግና በቶም ዘለውዋ ሓደሽቲ ተጻወቲ ገይራ ኣብዚ ዓመት ብሕጂ ኣብ ዘሎ ጸወታታት ቀላል ጋንታ ከም ዘይትኸውን፣ ከምኡ ከኣ ኣብቲ ብቕር ትማሊ ፍርቂ ለይቲ ተዓጽዩ ዘሎ መስኮት ምስግጋር ተጻወቲ ሓንቲ ካብተን ዕዉታት ክለባት ኮይና ከም ዘላ ይዝረብ ዘሎ። ካሊእ ኣብ ግጥማት ፕሪምየር ሊግ ዓዲ እንግሊዝ ኣብዚ ናይ ሎሚ ዓመት ምስግጋር ተጻወቲ ዕዉት ከምኡ ድማ ውጽኢታዊ ምስግጋር ተጻወቲ ዘካየደት ክለብ እንድሕር ኣላ፣ እታ ክሳብ ሕጂ ዝኾነ ይኹን ስዕረት ዘይቀመሰት ዘላ ክለብ ኤቨርቶን እያ። እዛ ክለብ ከኣ ኣብዚ ናይ ሎሚ ዓመት ምስግጋር ተጻወቲ በሰልጣኒኣ ሰውራዊ ዝኾነ ለውጢ ክትገብር ብምድላያ ብሉጻት ዝበሃሉ ተጻወቲ ክትኣሪ እያ ተራእያ። ከም ውጽኢት ናይዚ ድማ እታ ክለብ ነቲ ኣብ ክለብ ሪያል ማድሪድ ዕድል ናይ ምጽዋት ተሓሪምዎ ተቐያሪ ኮይኑ ዝጸንሐ ኮሎምቢያዊ ኻሜስ ሮድሪጌዝ ዘምጸት ኮይና፣ እቲ ተጻዋታይ ከኣ ኣብታ ክለብ ርኡይ ዝኾነ ለውጢ ኣምጺኡ። እዚ ኣብ ናይ ዚነዲን ዚዳን መደባት ዘይጸንሐ ተጻዋታይ ናብ ኤቨርቶን መጺኡ ብምህላዉ ሕጉስ ከም ዝኾነ ዝገልጽ ኮይኑ፣ ኤቨርቶን ንዕኡ ብምፍራማ ድማ ኣብ ጎኒ ክለብ ቼልሲ ኣብዚ ናይ ሎሚ ዓመት ምስግጋር ተጻወቲ ዕውቲ ክትበሃል ትኽእል እያ። ካብ ክለብ ኤቨርቶን ናብ ክለብ ኣርሰናል ምስ እንሰግር ድማ፣ እታ ክለብ ኣብዚ ናይ ሎሚ ዓመት ክረምቲ እቲ ቀንዲ ምስ ሽማ ተታሒዙ ዝለዓል ዝነበረ ተጻዋታይ እንድሕር ነይሩ፣ ፈረንሳዊ ተጻዋታይ ክለብ ሊዮን ዝኾነ ሑሳም ዖር ኮይኑ፣ እታ ክለብ ግና ነቲ ብክለብ ሊዮን ዝተሓተተ ዋጋ ክትከፍል ስለ ዘይከኣለት፣ እቲ ምስግጋር ክሰልጥ ኣይከኣለን። እታ ለንደናዊት ክለብ ከኣ ኣብ ዝሓለፈ ጸወታኣ ዋላ እውን ዓወት እንተኣመዝገበት፣ ኣብ ሙሉእ ጸወታ 6 ን0 ክኾና ዝኽእላ ፈተነታት ጥራይ ፈቲና ክልተ ሸቶታት ክትእቱ ምኽኣላ፣ ኣብዚ እዋን መስመር ምክፍፋላ ሕምቀት ኣለዎ እዩ ዝበሃል። እዚ ኣብ ክለብ ሊዮን ብሉጽ ናይ ምክፍፋል ክእለቱ ዘመስከረ ሑሳም ድማ ኣብ ኣርሰናል እንተዝመጽእ ነይሩ ብዙሕ መበርከተ ዝበሃል ኮይኑ፣ ኦባምያንግ እውን ሑሳም ዖር ናብ ኣርሰናል እንተዝመጽእ ዝብል ትምኒት ከም ዘለዎ እዩ ከይሓብአ ገሊጹ ዝነበረ። ለንደናዊት ክለብ ኣርሰናል ከኣ ነዚ ተጻዋታይ 32 ሚልዮን ፓውንድ ክኸፍለሉ እየ ክትብል እንከላ፣ ሊዮን ድማ ትሕቲ 54 ሚልዮን ኣይቅበልን እየ ዝበለት። በዚ ኸኣ ኣርሰናል ሰኣን ዋጋ ምውሳኽ ነዚ ብሉጽ ኣከፋፋሊ ምኽሳራ ከም ሕምቀት ዝሕሰበላ እኳ እንተኾነ፣ እቲ ዝነበረ ምስግጋር ተጻወቲ ክዕጾ ቁሩብ ደቓይቕ ምስ ተረፎ ንቶማስ ፓርቴይ ካብ ኣትለቲኮ ማድሪድ ውዕሉ ሰቢራ ከተምጽኦ ምኽኣላ ግና እቲ ኣብ ደገፍታ ዝነበረ ሕርቃን ቁሩብ ዝሒሉ ከም ዘሎ እዩ ዝግለጽ። እዚ ይኹን እምበር ኣርሰናል እቲ ፈረንሳዊ ተጻዋታይ ዕድሚኡ ጌና ንእሽተይ ዘሎ ብምዃኑ ኣብ ዝመጽእ ወርሒ ሓደ ወይ ድማ ዝመጽእ ክረምቲ ደጊማ ከተፈርሞ ጻዕርታት ክትጅምር ተኽእሎታት ኣሎ እዩ ዝበሃል። በዚ ኸኣ ክለብ ኣርሰናል ኣብዚ ናይ ሎሚ ዓመት ምስግጋር ተጻወቲ ሙሉእ ብሙሉእ ዕውቲ ኮይና እኳ ክትብል ትኽእል እንተዘይኮይንካ፣ ቶማስ ፓርቴይ ብሉጽ ብቕዓት ከርኢ እንድሕር ጀሚሩ ከፊላዊ ዓወት ኣመዝጊባ ኣላ ክትብል ትኽእል ኢኻ። ካልእ ምስ መስርሕ ምስግጋር ተጻወትቲ ብዝተሓሓዝ ክዝረበለን ዝኽእላ ዓበይቲ ክለባት ማን ሲቲ፣ ሊቨርፑል ከምኡ ድማ ቶተንሃም ክትጠቅስ ትኽእል እኳ እንተኾንካ፣ እዘን ክለባት ግና ኣብዚ ናይ ሎሚ ዓመት ምስግጋር ተጻወትቲ ብዙሕ ኣዛረብቲ ዘይነበራ ሓደ ክልተ ተጻወትቲ ኣፈሪመን ዳርጋ መሳርዐን ፍሉይ ለውጢ ከምጽእ ዝኽእል ተጻዋታይ ኣየምጽኣን ክትብል ትኽእል እኳ እንተኾንካ፣ ቶተንሃም ንጋረዝ ቤይል መሊሳ ብምህላዋ ግና እቲ ተጻዋታይ ከም ቀደሙ ብሉጽ ብቕዓት ከርኢ እንድሕር ጀሚሩ፣ እታ ክለብ ኣብዚ ናይ ሎሚ ዓመት ምስግጋር ተጻወትቲ ዕውትቲ ኮይና ክትብል ትኽእል ኢኻ። ካብዘን ክለባት ወጻኢ ኸኣ ከምቲ ደገፍታ ዝተጸበይዎ ኣድለይቲ ዝበሃሉ ተጻወትቲ ዘየምጽአት ክንሳ፣ ግን ኣብ ዜናታት ሽማ ሙሉእ ክረማት ኣብ ኣርእስታት ብተደጋጋሚ ክመጽእ ዝጸንሐ ክለብ እንድሕር ኣላ፣ እታ ብኦሊ ጋነር ሶልሸር ትምራሕ ዘላ ክለብ ማንቸስተር ዩናይትድ እያ። እዛ ኣብ ግጥማት ፕሪምየር ሊግ ዓዲ እንግሊዝ ዝበዝሐ ዋንጫ ብምዕታር ክብረ ወሰን ጨቢጣ እትርከብ ጋንታ ኸኣ ኣብ ናይ ሎሚ ዓመት ምስግጋር ተጻወትቲ ሽማ ብተደጋጋሚ ምስ ብዙሓት ተጻወትቲ ተተሓሒዙ ድሕሪ ምጽናሕ፣ ክልተ ኣብ መሳርዓ ብዙሕ ለውጢ ከምጽኡ ኣይክእሉን እዮም ዝበሃሉ ዘለዉ ተጻወትቲ ብምፍራም፣ ነዚ ናይ ሎሚ ዓመት ምስግጋር ተጻወትቲ ወዲኣቶ ብምህላዋ ደገፍታ ዘይተሓጎሱ፣ እታ ክለብ ከኣ ኣብዚ ምስግጋር ፈሺላ ዝብል መግለጺ እዩ ዝወጽኣላ ዘሎ። እታ ክለብ ከኣ ፈሺላ ከብላ ክኢሉ ዘሎ ቀንዲ ነገር ኣብዚ ክረማት ልዕሊ ዝኾነ ከተፈርሞ እያ ተባሂሉ ምስ ሽማ ተተሓሒዙ ክለዓል ዝጸንሐ ተጻዋታይ እንድሕር ነይሩ ጄደን ሳንቾ ብምዃኑ፣ እታ ክለብ ሙሉእ ብሙሉእ እዚ ክረማት ነቲ ተጻዋታይ ክትሃድኖ እያ ወሪሓ። ጄደን ሳንቾ ግና ብክለቡ ቦሩስያ ዶርትሙንድ ልዕሊ እቲ ክለብ ማንቸስተር ዩናይትድ ክኸፍለሉ እየ ዝበለቶ ዋጋ ምስ ተተመነ፣ ኣብዚ ምስግጋር ሽሙ ጥራይ ተላዒሉ ናብ ማንቸስተር ዩናይትድ ከይተሰጋገረ እዩ ተሪፉ። ብዙሓት ከም ጋሪ ኔቪልን ፓትሪስ ኤቭራን ዝኣመሰሉ ናይ ቅድም ተጻወትቲ እታ ክለብ ከኣ ነታ ጋንታ ብዛዕባ እዚ ክነቕፉ እንከለዉ፣ ከምኡ ድማ ኣብዚ ክረማት ኣንፈታ ናብ ጄደን ሳንቾ ጌራ ብዙሕ ካልእ ዕድላት ኣምሊጥዋ እዮም ዝብሉ። ብፍላይ ከኣ እታ ክለብ ናይ ሳንቾ ምስግጋር ጠቕሊሉ ከም ዘይዕወት ኣብ ዝፈለጠትሉ ግዜ፣ ንተጻዋታይ ባርሳ ዝኾነ ደምበለ ብልቓሕ መልክዕ ከተፈርሞ ናይ ምዉት ሰዓት ዘይዕወት ፈተነ እያ ጌራ። እታ ክለብ ከኣ በዚ ናይ ሳንቾ ጉዳይ ኣብዚ ናይ ሎሚ ዓመት ምስግጋር ተጻወትቲ ሓንቲ ካብተን ዝተነቕፋ ክለባት ክትከውን እንከላ፣ ናብ መሳርዓ ግና ኣብ ቀዳመይቲ ጋንታ ክጻወቱ ዝኽእሉ ኣሌክስ ቴሌስ፣ ፋን ደ ቤክ ከምኡ ድማ ካቫኒን እያ ኣፈሪማ። እዞም ሰለስተ ተጻወትቲ ኣፈሪማ እንከላ ግና ክሳብ ክንድዚ ነቐፌታ ክመጻ ዝኸኣለሉ ቀንዲ ምኽንያት ከኣ ከምቲ ፓትሪስ ኤቭራ ዝበሎ፣ ፋን ደ ቤክ ኣብታ ናቱ ቦታ ብሩኖ ከምኡ ድማ ፖግባ ዝኣኽሉ ተጻወትቲ እንከለዉ መጺኡ ከብቅዕ ክሳብ ሕጂ ካብ መጀመርያ ዘይተሰለፈ ዘሎ ብምዃኑ እዩ። እዚ ኸኣ እታ ክለብ ነቲ ተጻዋታይ ንምንታይ ኣፈሪማቶ ኣሉታዊ ዝኾነ መልእኽቲ እዩ ክሕልፍ ክኢሉ ዝርከብ እዩ ዝብል። ብጀካ እዚ ድማ በዓል ቸልሲ ንከም በዓል ቲሞ ቨርነር፣ ካይ ሃቫርተዝን ዝኣመሰሉ ኣብ መጻኢ ንክለብ ቸልሲ ንዝተናውሐ ዓመታት ክጻወቱ ዝኽእሉ እንዳምጸት፣ ማንቸስተር ዩናይትድ ግና እቲ ድሕሪ ቁሩብ ዓመታት ዘይኮነ ዝመጽእ ዓመት እውን ኣብታ ክለብ ክቕጽል ድዩ ዘይክቕጽል ኣብ ምልክት ሕቶ ክኣቱ ዝኽእል ብሉጽ ብቕዓቱ ዘርእየሉ ዝነበረ ግዜ ሓሊፉ፣ ፓሪስ ሳን ጀርማን እውን ቦታ ዝሰኣነትሉ ካቫኒ ከተፈርም እያ ተራእያ። በዚ ኸኣ ማንቸስተር ዩናይትድ ኣብዚ እዋን ሓንቲ ካብተን ዘይዕዉታት ምስግጋር ተጻወትቲ ዝገበራ ክለባት ኮይና እያ ዘላ። ካብ ዓዲ እንግሊዝ ወጻኢ ኣብ ዝነበረ ምስግጋር ተጻወትቲ ምስ እንርኢ ኸኣ ክለብ ባየር ሙኒክ ደሓን ዝኾነ ምንቅስቓስ ኣርእያ፣ በዓል ሳነ፣ ዱግላስ ኮስታን ዝኣመሰሉ ተጻወትቲ ኣፈሪማ እኳ እንተላ፣ ኣብዚ ክረማት ካብ ዓዲ እንግሊዝ ወጻኢ ልዕሊ ዝኾነ ሽማ ብተደጋጋሚ ዝተላዕለ ክለብ እንድሕር ነይራ ባርሴሎና እያ። እታ ክለብ ከኣ ኣብ ምስግጋር ተጻወትቲ ሽማ ብተደጋጋሚ ክለዓል ዝኸኣለሉ ምኽንያት ጉዳይ ናይቲ ኣብ መሳርዓ ዘሎ ሊዮኔል ሜሲ ኮይኑ፣ እቲ ተጻዋታይ ከኣ ካብታ ክለብ ክወጽእ ደልዩ እንከሎ ኣብኣ ምቕጻሉ፣ እዚ ናይ ሎሚ ዓመት ምስግጋር ንሜሲ ፍሽለት፣ ንባርሳ ኸኣ ዓወት ኮይኑ እዩ ሓሊፉ። እቲ ምኽንያት ከኣ ሜሲ ካብ ባርሳ ወጺኡ እታ ጋንታ ብዘይብኡ እንታይ ከም እትኸውን ዝኾነ ዝጠፍኦ ዘየለ ኮይኑ፣ ሜሲ ከኣ ክወጽእ እንዳደለየ ምስታ ክለብ ናብ ቤት ፍርዲ ከምርሕ ስለ ዘይደለየ ከይፈተወ ኣብ ካምፕ ኖ ምቕጻሉ ድሌቱ ተዓጊቱ እዩ ኣብዚ መስርሕ ምስግጋር እቲ ፍሽለት ኣጋጢምዎ ዘሎ ወገን ኮይኑ ዝርከብ። ኣብ መወዳእታ ድማ ኣብዚ ናይ ሎሚ ዓመት ምስግጋር ተጻወትቲ ዕዉታት ዝኾና ክለባት ቼልሲ፣ ኤቨርቶን፣ ባየር ሙኒክን ክትጠቅስ ትኽእል ኮይንካ፣ ኣርሰናልን ማንሲቲን እውን ከፊላዊ ዓወት ኣመዝጊበን ክትብል ትኽእል ኢኻ። እንተ ብዛዕባ ዕላምአን ዘይወቕዓ ክለባት ኣብ እትዛረበሉ፣ ማንቸስተር ዩናይትድ ነቲ ኣመና ደልያቶ ዝነበረት ሳንቾ ዘይምፍራማ፣ ባርሳ ኸኣ ንሜምፊስ ዴፓይ ከየፈረመት ምትራፋ፣ እዚ ናይ ሎሚ ዓመት ምስግጋር ነዘን ክልተ ክለባት ከምቲ ዝደልይኦ ኣይነበረን ክትብል ትኽእል ኮይንካ፣ ባርሴሎና ግና ንሜሲ ብምጽንሓ፣ እቲ ተጻዋታይ ኣብዚ መስርሕ ምስግጋር ፈሺሉ፣ እታ ክለብ ንዕኡ ተዓዊታትሉ፣ ንሜምፊስ ዴፓይ ዘይምምጻእ ድማ ፈሺላ እያ ዘላ። ንስኹም ተኸታተልቲ እዛ ቻነል ከ ኣብዚ ናይ ሎሚ ዓመት መስርሕ ምስግጋር ተጻወትቲ ዕዉታት ከምኡ ድማ ዝፈሸላ ክለባት መነ መን እየን ትብሉ? ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።